مزمور داويد معرف عسران سلستن حياواي غواسا እግዚአብሔር ጓሳየዩ ዝጎድለኒ የብለይን ኣብ ልሙዕ ሸኻ የውዕለኒ ናብ ዝዓርፈሉ ማይ ይመርሐኒ ንሱ ሓድሽ ሓይሊ ይህበኒ ከምቲ ዘተስፈወኒ ብመገዲ ጽድቂ ይመርሐኒ ግብ ዝበለ ጸልማት ብዘለዎ ርባ እኳ እንተኸድኩ እግዚአብሔር ምሳይኻ እሞ ክፉ ኣይፈርህን በትርኻን ምርኩስካን የሕልዋን እየን ንስኻ ኣብ ቅድሚ ጸላእተይ ማዕድ ትሰርዓለይ ከም ክቡር ጋሻ ንርእሰይ ብዘይቲ ቀባእካዮ ጽዋኤይ መሊኡ ይጅርብብ ኣሎ ፍቕርኻን ምሕረትካን ብኹሉ ዕድመይ ምሳይ ከም ዝኾና እፈልጥ ኣብ ቤትካ ኸኣ ንዘለዓለም ክነብር